ሰላም ጣና ሀበልና አበ መላዓለም ምምኻን ንምድለዋት ኣክስማውያን ሚድያ ኔትወርክ ኣበ ምክታል ትርከቡ ክቡራትን ክቡራን ተኸታተልትና እንሆ ኣክስማውያን ሚድያ ኔትወርክ ብዓይነቱን ክደቀረርቦኦን ፍሉይ ዝበለ እሙንን ዋናውን ዜናታትን ሓበሬታታት ናባኹም ንኽተብል ምድለዋት ክትወጋግን ድሕሪ ምፅንሓ ወቅዒ ፈሊማትሎ ንኽተከታተሉ ብክብሪ ንዓደምና ፈለመኻ ንጥቕምቲ ኣርእስቲ ዜናታትና ከንስማዐኩም ብሰንኪ ውድቀት ስትራቴጂካዊ መሪሕነት ኩናት ናፅነት ትግራይ ኣብ ደውታ ከም ዝርከብ ውድብ ናፅነት ትግራይ ኣፍሊጡ ውድብ ናፅነት ትግራይ ቡናት ቃልሲ ህዝቢ ትግራይ ብፍፁም ህወሓት ክዕወጣ ይኽእልን ድማ ኢሉ ኣሎ ዝርዝር ኣሰናዲና ይበላ ብርክት ዝበሉ ኣመራርሓ ፓርቲ ብልፅግና ኣብ ቀረባ እዋን ከም ዝእሰሩ ንሕጋዊ መስርሕ ተኸቲሎም ንኽእስሩ ኣባላት ባይ ተወከልቲ ህዝቢ ንዝነበሩ ድማ ናይ ዘይምክሳስ መሰሎም ክላዓል እናተገበረ ከም ዘሎን ተሓብዩ ብዝርዝር ድማ ኣዳሊናዩ ኣለና መንግስቲ ትግራይ ልዕሊ 4,000 ምኻት ብምሕረት ናብ ቤተሰቡ ምላእኽ ስዒቡ ብርክት ዝበሉ ተቃውሞ ሓዘል ወቐሳታት እናበፅሕዎ ከም ዝርከቡ ተፈሊጡ እቶም ተቃውሞታት እንታይ እዮም እዚኣቶም እውን ዝርዝሮም ኣለና ፈልሲ ሰላምን ዴሞክራሲን ኤርትራን ንሃልዋትን ድሕንነትን ህዝቢ ትግራይን ኤርትራን ክብል ምስ መንግስቲ ትግራይን ተናሓናሕቲ ብሄራውያን ፖለቲካዊ ውድባት ትግራይን ሓቢረ ንክሰርሕ ተስማዕኒ ኣለኹ ኢሉ ዝብሉን ካልኦት ብዝርዝር ዝሓዝናዮም ዜናታትን ትሕዝቶታትን ኣለውና ደጊምና ሰናይ ምክታል ክኾነልኩም እናትመለና ናብ ዝርዝሮም ክነስግረኩም ብሰንኪ ፍሽለት ስትራቴጂካዊ መሪሕነት ኩናት ናፅነት ትግራይ ኣብ ደውታን እኒኒን ከም ዝርከብ ተናሓናሒ ፖለቲካዊ ውድብ ውድብ ናፅነት ትግራይ ውናት ብዕለብ ርህቡ ውድብ ናፅነት ትግራይ ውናት እዙይ ዝበለ ኩናት ናፅነት ትግራይ መን ብኸመይ ይዕውቶ ብዝብል ርእሲ ዝሰነዶ ሰፊሕ ወቅታዊ ኩነታት ዝድሃበ ገምገማዊ ሰነድ እንትኸውን ኩናት ናፅነት ትግራይ ኣብ ዝሕዚ እዋን ኣብ እኒኒን ንፁር ዕላማን ስትራቴጂን ኣብ ዘይብሉ ኩነታትን ወዲቆሎ ድሕሪ ምባሉ እዚ ዝኾነሉ ቅንዲ ምክንያት ድማ ብሰንኪ ልሙስን ሓንካስን ኣመራርሓ ህወሓት ከም ዝኾነ ብርህቡ ሕዚ እነሳልጦ ዘለና ኩናት ምእንቲ ናፅነት ዝግበር ኩናት እንተዘይኮይኑ ካሊእ ዓይነት ኩናት ክኸውን ኣይኽእልን ምክንያቱ ይኮነን ዓድና ንብላ ትካል ናይ ደጋ ሓይልታት ፀዊዓ ብልዕለና ቁልዑ ምጥፋእ ዓሌት ፈፂማ እናፈፀመትን ኣበ ዘለወትሉን ዓዲ የድልየና እዩ ናት ተቃሊስና ኳስ ዓዲ ክወሃበና ይግባእ ዝበለ ውድብ ናፅነት ትግራይ ውናት ዋላ እውን እዚ ሕቶ ናፅነት ትግራይ ብብርክተ ዝበሉ ምሁራት ተጋሩን ብሄራውያን ተናሓናሕቲ ውድባትን ኩል ድጋፍ ረኪቡ ኣበ ጎን ናፅነት ኮይኖም ኣብ ምቅላስ እንተሃለው ሕጋዊ መንግስቲ ትግራይ ኣነ ኢሉ ስልጣን ዝተቆፃፀረ ህወሓት ግን እዚ ቃልሲ ኣብ ፌደራል ስልጣን ተቆፃፂሩ ዘሎ ኣካል ብምእላይ ወይ እውን ምስ ኣብ ልዕሊ ህዝቢ ትግራይ ኩናት ምጥፋእ ዓሌት ዝኣወጀ ሓይሊ ስልጣን ብምክፋል ፌደራል ስልጣን ንምሓዝ ኣብ ኢትዮጵያ ንምቕፃልን የመዓደ ብምህላው ዝሓዞ ስልጣን ተጠቂሙ ኩናት ናፅነት ህዝቢ ትግራይ ከምቱ ከትርፎ ይሰርሐሉ ኢሉ ህዝቢ ትግራይ እዚ ብፅምዲ ሓይልታት ኣብ ልዕሊኡ ዝተኣወጀ ኩናት ንምምካዝ ኣብ መንጋጋ ፀላእ ኮይኑ ደቂሁ ብኣብቲ ዝተካየደ ውግእ ደባይ እውን ኣዝዩ ምዕሩይን ፍትሓውን ናይ ህልውና ናፅነትን ቃልሲ ይግበር ነይሩ እንተድሕሪ 21 ሰነ 2013 ኣቆፃፅራ ግእዝ ግን ህወሓት መሊሱ ስልጣን ምስ ሓዘ ግን ዳግም ናይ ጭቁናን ዓፈናን ማሓውር ናብ ህዝቢ ምዝርጋሕን ካልኦት ፖለቲካዊ ውድባት ካብ ተሳትፎ ፖለቲካዊ ፍፁም ክግለሉ ብምግባርን ህዝቢ ናብ ኩናት ዝፀትዎ ተሓሳስ ዳግም ክኽተል ብምፍታኑ እቲ ቃልሲ ናፅነት ናብ ዕኒኒ ክኣቱን ህዝብን ሰራዊትን ትግራይ ድማ ብስእነት ፍትሐን ርትዕን ፀይፀይ ክብሉን ገይርዎ ኣሎ ዝበለ ውድብ ናፅነት ትግራይ ቡናት ኣብ ዝሕዚ እዋን ህዝብን ሰራዊትን ትግራይ ናብ ከቢድ ተስፋ ምቁራፅን ድሌታት ስደት ንምብታንን ኣጓኒፍዎ ኣሎ ኢሉ ኣሎ ብሰንኪ መኸተ ዝብል ምክንያት ኣብ ልዕሊ ህዝብን ሰራዊትን ዝበፅሕ ዘሎ ጭቁናን ስእነት ፍትሕን ተለዶ ንክብልን ዕላማ ዝቃልሲ ብንፁር ይቀመጠልና ዝብሉ ሕቶታትን ብፃዕቂ ካብ ህዝብን ሰራዊት ትግራይ ንይለዓል ከም ዘሎ ዘገንዘበ ሰነድ ውድብ ናፅነት ትግራይ ኩናት ናፅነት ትግራይ ካብ ደውታ ናብ ዓወት ምስጋር እነቅርቦ ፍታሕ ነቲ ኣባይታ ዘሎ መሰረታዊ ፀገምና ዝፈትሕ ክኸውን ግድን እዩ ብምባል መሰረታዊ ፍታሕ ፀገምና ምስ ምልዋጥ ኩነታት ፀላእትን ወግሒ ፀብሐን ኣኣቶም ብምርጋም እንተይኮነ ክነምፀን ንኽእልስ ናይ ባዕልናን ናይ ውሽጥናን መፍትሒ ዝጠልብ ወድዓዊ ቡድሆ እዩ ኢሉ ኣሎ ብስር እውን ካብቶም ክሳብ ሕዚ ዝኾነ ይኹን መፍትሒ ከምፁ ዘይካሉ ዓለም ለኸ ማሕበረሰብ ዋኒንካ ረሲዕካ ቀትርን ለይትን መፍትሕን ሓዘኔታን ትካቦ ርዳእታን ምፅባይ ከም ህዝቢ ዘለቕን ሓቀኛን ዕላማ ቃልስና ክዕውተልና ፍፁም ኣይኽእልን ዝበለ ውድብ ናፅነት ትግራይ ውናት ከም ህዝቢ ክንህሉን ክንጠፍእን ዝውስን ኣበ ናይ ባዕልና ውሽጣዊ ጥንካርን ሓይልን ጥራሕን እዩ ዝውሰን ድሕሪ ምበሉ እዚ ናይ ውሽጢ ጥንካርና ብኢኮኖሚ ብተበግሶ ወታደራዊ ቃልስን ንምዕዋት ድሉ ዝኾነ ህዝቢ ዋላ እውን እንተሃለወና እዚ ከኣልን ክምርሕን ዝኽእል ቁኑዕ እስትራቴጂ ዝሓዝ መሪሕነት ብምስኣና ግን ወግሒ ፀብሐ ኢድ ተወኸብትን ሓዘን ፀላእትን ፀዓዱን ክንመዓዱን ንነብር ኣለና ኢሉ ኣሎ ውድብ ናፅነት ትግራይ ሙናት ዋላ እውን ውሕዳት ዘይበሃሉ ልሂቃንን ተናሓናሕቲ ፖለቲካዊ ውድባትን ብዙሕ ተስፋ ይግበርሉ ህወሓት ህዝቢ ናብ ትግራይ ዘሎ ካልእ ሃፍትና ተሓባቢሩ እዚ ቃልሲ ክምርሕ ዕድል ረኪቡ ነይሩ እዩ እንተ ህወሓት ግን እዚ ዕድል ውሽጣዊ ፀገታት ተሓባቢርካ
ሕቱን ሃልዋትን ድሕንነትን ከምኡውን ናፅነት ህዝቢ ምምላስ ይቕረስ ብግልባጡ ኮይኑ ጨቋን ማሕውራት ኣብ ልዕሊ ህዝቢ ብምዝርጋሕ ውሽጣዊ ሓደጋ ኮይኑሎ ዝበለ ተሰፊሕ ፅሑፍ ውድብ ናፅነት ትግራይ ሕዚ እውን ኩሎም ብሄራውያን ውድባት ልሂቐን ተጋሩን ዝሓቆፈን ዘሳተፈን መንገዲ ተኸቲልና ኩናት ናፅነት ትግራይ ናብ ሙሉእ ናፅነት ዝሰጋገረሉ መንገዲ ተዘያናዲ ናብ ሕወሓት ዝዕወት ኩናት ኣይህሉን ህዝብን ሰራዊትን ትግራይ እውን ናብ ተስፋ ምቑራፅ እናኣትዎ ከም ዝርከብን ድረኳ በርከተ ዝበሉ ኣባላት ሰራዊት ስደት እናማዓደው ከም ዝርከቡን እቲ ሰነድ ብዕሊ ኣጠንቂቑሎ እዚ ከምዚ ኢሉ እንተሉ ብርክተ ዝበሉ መራርሓ ፓርቲ በልፅግና ኣብ ቀረባ እዋን ከም ዝእሰሩን ኣባላት ባይቲ ወከልቲ ህዝቢ ንዝነበሩ ሕጋዊ መስርሕ ተኸቲሎም ንክእሰሩ ድማ ናይ ዘይምክሳስ መሰሎም እናተላዓለ ከም ዝርከብን ተሓቢሩ እዞም ላዕለወት ኣመራርሓ በልፅግና ክእሰሩ ዝተባሃልሉ ምክንያት ድማ ምስ ኣባላት ድሕንነት ኤርትራ ብምትሕበር መፈንቅለ መንግስቲ ክገብሩ ሓሲቦም ከም ዝነበሩን ብንኣብይ ኣሕመድ ከም ዝተነቕሐሎምን ከም ዝኾነ ዝተሓብረ ኮይኑ እዞም ላዕለወት ሰበስልጣን ብልፅግና ንዮሃንስ ቦያሎ ገዶ ኣንዳርጋቸውን ካልኦት ላዕለወት ሰበስልጣንን ሰብ ሃፍትን ከም ዝርከብዎም ዝተሓበረ ኮይኑ ብርጋዴር ጀነራል ተፈረማሞ ክእሰር ዝተገበረሉ ምክንያት እውን ቅድሚ ምእሳሩ ምስ ላዕለዋይ ኣባል ስለይ ሃገር ኤርትራ ኮሎኔል ተስፋልደ ትፍፁም ኣብ ኣዲስ ኣበባ ከባቢ ኮተቢያ ብዝርከብ ቤት ፅሕፈት ስለያን ድሕንነትን ኤርትራ እቲ ዕልዋ መንግስቲ ብከመይ መልክዑ ክሳለጥ ከምዝግብኦን ከም ዘለዎን እናዘተየ ከም ዝቀነየን ኣብ ዝኣኸባ ድማ እዞም ክእሰሩ እዮም ዝበሃሉ ዘለዉን ንገዲ ኣንዳርጋቸውን ዮሃንስ ቦያሎን ሓዊሱ ብርክተ ዝበሉ ሰበስልጣናትን ሰብ ሃፍትን ከም ዝተሳተፍሉ ፍልፍላትና ዝሓብሩ ኮይኑ ኣብ ዝሓለፈ ሶኒ ኣብ ኣዲስ ኣበባ ኣብ ትሕቲ ቀይዲ ዝውዕለ ጀነራል ተፈረማሞ ብሄሊኮፕተር ንባህርዳር ምስ ተወሰደ ሕገ መንግስቲ ብሓይሊ ንምፍራስ ከም ዝፈተነ ብዝብል ክሲ ከም ዝተኸሰሰ ቢቢሲ ትማሊ ሒዝዎ ብዝውፀ ፀብፃብ ብዕል ኣፍሊጦሉ ክቡራትን ክቡራንን ተኸታተልትና ትከታተልዎ ዘለኹም ካብ ኣክሱማውያን ሚድያ ኔትወርክ ናባኹም ዘብል ዕለታዊ ዜናና እዩ። ንምክታልኩም ኣመስኪና ናብ ዝቕፅል ዜናና ክነስግረኩም መንግስቲ ትግራይ ንክበሩ ዝተማርኹ ልዕሊ 4,000 ምሩኻት ናብ ቤተሰቦም ምልቃቁ ስዒቡ ብርክቲ ዝበሉ ተቃውሞ ሓዘን ንቐፌታታት እናበፅሕዎ ከም ዝርከቡ ተሓቢሩ መተሓባበሪ ማእኸል ምሩኻት ትግራይ ኣይተ ብርሃን ከበደ ብዕሊ ከም ዝሓበርዎ እዞም ብምሕረት ህዝብን መንግስትን ትግራይ ናብ ስድሮኦም ዝለኣኹ ልዕሊ 4,000 ምሩኻት ብቐንዱ ኣብ ልዕሊ ህዝቢ ትግራይ ዝፈፀሙ ገበን ብዝግባእ ተራእዩን መብዛሕትኦም ኣብ ቀረባ እዋን ካብ ትግራይ ወፃኢ ኣብ ዝኾነ ከባብታት ዝተማርኹም ብኣስገዳድነትን ብሓይልነት ጉጅለ ኣብ 2013 ኣቆፃፅራ ግዝ ተገፊፎም ዝኣተዩን ኣብ ትግራይ ምስ ኣተይ እውን እንትኾነ ኣብቲ ምጥፋእ ዓሌተ ዝነበሮም ተሳትፎ ተፀኒዑ ተመልመሉ እንትኾነ ብቆንዲ ግን ታሪክ ስነልቦናን ስብእናን ኣተሓሳስባን ህዝቢ ትግራይ ንምርኣዩ ኢሎም ኣለው። እንተ ዝውሳነ መንግስቲ ትግራይ ግን ገና ኩናት እንተይተወደአን መንግስቲ ኣብን ምስ መሻርክቱ ንዳግም ውራር ኣብ ዝዳለውሉን ክንዲዙ ዝኣክል ምሩኻት ብምሕረት ምርኣኽ ተመሊሶም ኮሩና ዶ ይኽእሉን ከምዘይምለሱ እንታይ መረጋገፅ ኣሎ ምስ መንግስቲ ኣብ ኣፈታትሓዞም ምሩኻት ኣድሂቡ ዝተገበረ ስምምዕኸ እንታይ እዩ ዓለምለኸ ማሕበረሰብ ኣብ ዝዛዕባ ጉቡ ኣፍልጠው ክህልዎ ከንታይ ተሰሪሑ ዝብሉን ካልኦት ሕቶታት እናተላዓሉ ኮይኖም ሓደሓደ ርእቶ ወሃብቲ ድማ እዞም ምሩኻት እንትልቀቁ ኸ ንምንታይ ካብ ሰራዊት ትግራይ ዝተማርኸ እንተደኣኻሉዮም ከም እቲ ሕጊ ዝፈዶ ለውጣ ምሩኻት ክግበር ይግብኦ ዶይነበረን ወይስ ፍፁም ዝተማርኸ ዝበሃል ሰራዊት የብልናን ማለት እዩ ትብሉ። ካልኦት ድማ እዞም ምሩኻት መስቶም ኣብ መላእ እዚ ሃገር ብዘይ እንኳ ገበን ኣብ ቤት ማእሰርቲ ተዳጒኖም ንሞትን ሕማምን ሳጥሑ ዘለዉ ነበር ኣባላት ሰራዊት ምክልኻል ኢትዮጵያ ዝኾኑ ተጋሩ ክልወጡ ዘይተገበረ ዝብል ሓሳብ እንተቕርቡ ኣይፋል እዚማ ኣይኸውንን ዝኾነ ይኹን ገበን ዘይፈፀሙ ተጋሩ ስለዝተኣሰሩ ጥራሕ ምስ ምሩኻት ለውጢ ክግበር ምፍታን ብሕጊ ብሞራል ይኹን ብፖለቲካ ተቐባልነት የብሉን። እዞም ምሩኻት ንምንታይ ተለቐቁ ካልእ ሕቶ እዩ። ካልእ ድማ ተጋሩ ነበር ኣባላት ሰራዊት ምክልኻል ትግራይ ንክፍትሑ ፃዕሪ ዘይግበር እውን ካልእ ሕቶ እዩ ክኸውን ዝግባእ እንትብሉ ዝኾነ ኮይኑ ግን እዞም ኣብ ትግራይ ዝነበሩ ምሩኻት መንግስቲ ትግራይ ልዕሊ ህዝቢ ይከናኸኖም ከም ዝነበረን እቲ ህዝቢ ብጥሜት እንትረግፍ እዞም ምሩኻት ግን ርህቦም ይነብሩ ከም ዝነበሩን ዝተፈላለዩ ሓበሬታታት እንተመላኽቱ ሕዚ እውን እዞም ህዝቢ ከፅንቱ ዝመፁ ኣካላት ብዘይ ዝኾነ ይኹን ውዕል ናብ ቤተሰቦም ይለኣኹ እንተደኣኸልዮም ኣዝዩ ስሕተት እዩ እናተባሃለ ይርከብ። ሓላፊ ክፍሊ ሕጊ ሳልሳይ ወየነ ትግራይ ኣይተ ተስፋኣለም ብዕሊ ኣብ ፌስቡክ ገጾም ከም ዘቐመጥዎ ከም ኣቆፃፅራ ኣውሮፓውያን ብ1949 ዝተገበረ ስምምዕነት ጀኔቫ ምሩኻት ኩናት ብሰብኣውነት ክተሓዙ ከም ዘለዎም ዓለም ለኸ ጉቡ ይቐምጥ። ኣብዚ ስምምዕነት ምሩኻት ኩናት ንዓዶም ዝምለሰሉ ኩነታት ኣቐሚጡ ይርከብ። ምሩኻት ኣሲርካ መፅናሕ ኣድላይነቱ እንተብቅዕ ወይ ድማ ኩናት ብዝኾነ ምክንያት እንተተወዲዩ ምሩኻት ኩናት ተፈቲሖም ብሓገዝ ዝኣሰረ ሓይሊ ናብ ሃገሮም ወይ መንበር ዓዶም ክበፅሑ ከም ዘለዎም የገድድ። ምናልባሽ እታ ዝማረኸት ዓዲ ወይ ሓይሊ ወይ ድማ ዓቕሚ ዘይብላ እንተኮይና ድማ ውቕዓት ሕሙማት ሓረሳትን ህፃናትን ንነዊሕ እዋን ዝተኣሰሩ ምሩኻት ኩናትን ናብ ፈቃደኛ ዝኾነት መንጎኛ ሳልሳይ ሃገር ወይ ድማ ኣካል ክትልቕኾም ትኽእል እያ። ኣብ እዋን ኩናት ብስምምዕነት ክልቲኦም ሓይልታት ልውውጥ ምሩኻት ኩናት ክግበር ይኽእል እዩ። ካብ ዝወፀ ግና ኩናት እንተይተወደአ ምሩኻት ምስዳድ ዘገድድ ዓለም ለኸ ሕጊ የለን። ኩናት ምስተወደአ እውን እንትኾነ
ብገበን ዝሕተቱ ስሩዕ ክሲ ዝተመስረተሎም ምሩኻት ኩናት ኣይሓውስን ምሩኻት ኩናት ናብ ሕርሻ ኢንዱስትሪ ወይ ድማ ዝተፈላለዩ ሲቪላዊ ስራሕቲ ክሰርሑ ዓለምለኸ ሕጊ ይፈቅድ እዩ ናይ ስራሕ ሰዓቶም ከምቲ ናይ ሃገር ሲቪል ዜጋ ኮይኑ ሰብኣዊ መሰሎም ተሓልዩ እቲ ሃገር ዝወስኑ ክፍሊት እናተኸፍሎም ኣብ ሲቪላዊ ናይ ልምዓሰ ስራሕቲ ክሰርዑ ፍቑድ እዩ እዞም ብሂወት ሰራዊት ትግራይ ዝተማርኹ ዝተሰደድሉ ምሩኻት ኣግባብ ግን ናይ ዓለምለኸ ሕጊ ሽፋን ዘይብሉ ምዃኑ እዚ ዝለኣኹም ኣካል እውን ናብቲ ተመሪፀሉ ዝብሎ ቤት ምክሪ እኳ ከየቕረበ ብፓርቲ ውሳነ ምስዳዱ ሕወሓት መርሆታት ዘይኽተል መትከል ኣልባ ከም ዝኾነ ደጊሙ ዘመስገረ ውሳነ እዩ ሕዚ እውን እንተኾነ ነዞም ዝተረፉ ምሩኻት ኩናት ሰብኣዊ መሰሎም ሓልዩ ኣብ ልምዓታዊ ስራሕቲ ከዋፍሮም ይግባእ ምክንያቱ መፍረያ ሓይሊ ትግራይ ዳርጋ ኩሉ ኣብ ሰራዊት ስለ ዝኣተወ ነዚ ክፍተት ዝሽፍን መንገዲ ክመዓራር ይግባእ ይኹን እምበር ሕወሓት ብፕሮግራሙን ፖሊሲኡን መሪሕነቱን ውግንና ትግራይ ዘይብሉ ናይ ስልጣን ሓይሊ ስለዝኾነ ብሕወሓት ዝምራሕ ምሕደረ ወታደራዊ ስራሕ ኩሉ ኣለታዊ ፅዕንቶ መሳምፀ እዩ ቀልሲ ትግራይ ብብሄራውያን ውድባትን ሲቪላውን ወታደራውን ሊቃትን ክምራሕ ዕድል ክፍጥር ኣሎ ድማ ይብል ኣይተተስፋለም ኣብ መወዳእታ ፈልሲ ሰላምን ዴሞክራሲን ኤርትራ ንሃለዋትን ድሕንነትን ህዝቢ ትግራይን ኤርትራን ክብል ምስ መንግስቲ ትግራይን ተናሓናሕቲ ፖለቲካዊ ውድባት ትግራይን ሓቢሩ ከምዝስርሕ ብወግዕ ፍሊጡ ፈልሲ ሰላምን ዴሞክራሲን ኤርትራ እዙይ ዝበለ ካብ ፖለቲካዊ ውድባት ትግራይ ውድብ ናፅነት ትግራይ ቡናትን ውድብ ሳልሳይ ወያነን ዝተልኣ ናይ እንቋዕ ደስ ዝበለኩምን ሓቢርካ ናይ ምስራሕን መግለፂ እዚ ፖለቲካዊ ምንቅስቃስ ሕቶ ዞን ተናሓናሕቲ ብሄራውያን ውድባት ትግራይ ብሓጎስ ከምዝተቐበሎን ብዕሊ ኣብ ዝገለፀሉ መግለፂ እንትኸውን ዋላ እውን ቀንዲ ዕላማ ዝፖለቲካዊ ምንቅስቃስ ህዝቢ ኤርትራ ካብ ውልቀ መላኺ ኢሳያስ ኣፈወርቂ ነፃ ምውፃእ እንተኾነ እጨ ህዝቢ ኤርትራን ህዝቢ ትግራይን ሓደ ብምዃኑ ምስ መንግስትን ተናሓናሕቲ ፖለቲካዊ ውድባትን ትግራይን ሓቢሩ ክሰርሕ እየ ኢሉ ኣሎ ክብረትን ክብረንን ተኸታተልትና ክትከታተልዎ ዝፀናሕኩም ካብ ኣክሱማውያን ሚድያ ኔትወርክ ኩሉ ግዜ በሰዓት ናባኹም ዘብሉ ዕለታዊ ዜናታትና እዮም ምሳና ስለ ዝፀናሕኹም ካብ ልብና መስግና ፅባሕ ኣብ ተመሳሳሊ ናይ ዜና ወጃ ሰዓትና ክሳብ ንረኽብ ሰላም